ንስኻ ንኣይ ኩልንትናይ ኢኻ። በጃኻ ግና ሓደ ነገር ክትገብር ቃል እትወለይ" ምስ በለቶ፣ "እንታይ እዩ ራሒላ ንገረኒ፣ ንኣኺ ዘይኮን ኣይኮን" ምስ በላ፣ "ኣታ ዳኒ ሓወይ፣ መቸም መርገጺ ናይ ስድራይ ትርኢ ኣለኻ። ኣካይዳኻ ከተዕርዮ ትኽእል ዶ? ማለት ሽጋራ ዶ ገለመለ ገዲፍካ ኣብ ትምህርትኻ ዝያዳ ጸቒጥካ ምሽ ኣለካ? ካሊእ ስትረፍ ዘረባ ስድራይ መዕበሲ። ኣነ ምስ ኩሉ ምልኻ እንድየ ተቐቢለካ ምሽ ኣሎ ግናሲ?" ምስ በለቶ፣ መለሰ ዝን ኢሉ ተረፈ። "እንታይ ደኣ ክትገድፎ ፍቃደኛ ኣይኮንካ ማለት ድዩ?" ምስ በለቶ፣ "እንታይ ድዩ መሲልኪ ራሒላ ሽኮር?" በለ። "ከምኡ ዘይኮነ ኣቲ ራሒላ፣ እሞ ስቕ ኢልካ ብሓንሳእ ዝኾነ ወልፊ ደው ክተብሎ ትኽእል ዲኻ? ቀስ እንዳበልካ እምበር" ምስ በላ፣ "ዳኒ ሓወይ፣ እንቋዕ ጥራሕ ንክትገድፎ ፍቃደኛ ኮንካ እምበር፣ ንሱ ደኣ ሓቅኻ ብዓቕሊ ክጽበ፣ ከም ተሐጉሰኒ እውን ኣይጠራጠርን እየ" ምስ በለቶ፣ "ጸገም የለን፣ ንስኺ ከማን ንኣይ ከይትከስሪ ክትብሊ ምስ ስድራኺ ትበኣሲ ኣለኺ። ሓደ ሓደ ደቂ ኣንስትዮ ንኣወዳት ዕንቅፋት ክኾና ይረኣየን። ንኣብነት ኣፍቃሪኣ ስለ ዝኾነ ጥራሕ ሙሉእ መዓልቲ ምስኣ ክውዕል ክዕልል ጥራሕ ትደሊ። ስለ ትፈትዎ ተፍቅሮ ክኾን ይኽእል ይኸውን። እዚ ግና ኣሉታዊ ሳዕቤን ኣብቲ ወዲ ጸኒሑ ኣብታ ጓል ዘስዕብ እዩ። 10 ግዜ ምስኣ ከሕልፎ ወጠጥ ትብሎ እንተኾይና፣ ኣድህቦኡ ሙሉእ ብምሉእ ዝስረቕን ብኣግኡ ከሳልጦም ዝግብኦ ነገራት ንድሕሪት ይጉተት እሞ መወዳእትኡ ኣብ ወጥሪ ኣትዩ ከድምዕ ይጽገም። ብካልእ ሸነኽ ድማ ምስኣ ጥራሕ ኩሉ ግዜ ዘሕልፎ እንተኾይኑ፣ ካብ ፈተውቱ፣ የዕሩኽቱ፣ መቕረብቱ በብቑሩብ ይርሕቕ እሞ መወዳእትኡ ይንጸል። ምስታ ጓል ከም ሰብ መጠን ምስ ዝበኣሱ ድማ ናብ ጸገም ክኣቱ ኣብ ቀረባ እዩ። ካብ ኮነ ዋላ ኣፍቃሪትካ ትኹን ኣብ ጥቓኻ ትሃሉ ኣብ ርሑቕ ትራኸበሉ ግዜ ብመደብ ናብ ዕቤት ዘሰጋግረካ ክኸውን ኣለዎ እምበር ክርምሰካ የብሉን። ስለዚ ከምዚ ግበር ክትብለካ ኮላ ስቕ ኢልካ ሕራይ ክትብል ኣይግባእን። በቲ ካልእ ሸነኽ ግና ካብ ሕማቕ ነገራት ከውጽኣ ንዝቃለሳ ድማ ጻዕሪ ናተን ኣብ ግምት ኣእቲኻ ክትልወጥ ይግባእ እዩ። እቲ ምንታይሲ ዝያዳ መክሰብ ንዓኻ ስለ ዝኾነ። ምናልባት እውን ምስታ ጓል ኣንስተይቲ ምስ ትበኣስ 1000 ግዜ ንዓኣ ብምክሳርካ ጓሂ ይስምዓካ እምበር፣ ግና ድማ ሳላካ ብደውካ ብህይወትካ ከለኻ ዝቐትሉ ነገራት ስለ ዘናገፈትካ መመሊስካ ክትምርቕ ኢኻ። ካብ ኮነ ንጓል መኣስ ሕራይን እምቢ ትብል ምፍላጥ ተመራጺ ዝብል ዘረባ ሰሚዑ ዳኒ። "እንታይ ደኣ ዝን ኢልካ ዳኒ ሓወይ?" ምስ በለቶ፣ "ዝን ዘይበልኩ ራሔል ሽኮር" በላ። ሚኪ ምስ ዮናስ ኣብ ሓደ ካፈ ኣትዮም ብስራሕ ጉዳይ ከዕልሉ ድሕሪ ምጽናሕ፣ "ኣታ እታ ሓፍተይ እምበር ዕረፍቲ ከሊኣትና" ምስ በለ ሚኪ፣ "ክሳብ ሕጂ ፍታሕ ኣይመጸን፣ ኣበይ ክትመሃር? ምስ ሓፍትኻ እኮ ኣየላለኻን፣ ሓፍተይ ጥራሕ ኢኻ ትብል" ምስ በሉ፣ ሽማን ቤት ትምህርታ ምስ ነገሮ ዮናስ ብዘይ ልቡ ሃፍ ኮፍ በለ። "እንታይ ደኣ?" ምስ በሎ፣ "ራሔል፣ ራሔል ከምዚ ትመስል" ኢሉ ምስ ሓበሮ፣ "እወ ንሳ፣ ትፈልጣ ዲኻ?" "እወ ይፈልጣ ድየ" ክብል ዋላ ስግና ተሓወሶ እምበርከ ብሓፍቱ ከመይ ይጭነቕ ከም ዘሎ ይፈልጥ ስለ ዝኾነ። "ኣታ ንዓኻ እኮ እዩ፣ ወረ ጽናሕ ጽናሕ፣ ተመሃሪት ኣፍቂረ ትብል ዝነበርካስ ንሓፍተይ ዲኻ? ሓቂ ተዛረብ" ምስ በሉ፣ ከይፈተወ እወ ክብል ተገደደ። "ኣታ ሕሙም ዲኻ? ቁሩብ ሕልና የብልካን?" ምስ በሉ፣ "ኣታ ሚኪ ሓወይ፣ ፈትየ መኣስ ኮይነ? ከምቲ ዘዕለልኩኻ ሃንደበት ተራኺብና ፈትየያ በቃ" ምስ በሎ፣ "በል ርእየልካ ኣለኹ፣ ስቕ በል በጃኻ። ኣታ ኣነ ኣበይ ዝኸዶ?" እንዳበለ ገዲፍዎ ተሲኡ ብሕርቃን ካብ ቅድሚኡ ተሰውረ። ራሔል ነዲኣ ብዛዕባ ዳኒ ክተእምና ዝከኣላ ጸዓረት። እንተኾነ ኣብቲ ገዛ ኣቦኦም እንተወሲኑ ትገብሮ ነገር የለን። ኣቦኣ ዋላ ደኣ ስቕ በሃላይ እንተኾነ ግና እንተምጺኡ ኣይከኣልን እዩ። ካብ ኮነ ዋላ ራሔል ዝለፍለፈት እንተለፍለፈት ኣቦኣ እንተዘየፍቂዱ ንሳ ትገብሮ ነገር የብላን። እምበር ጓላ ካብ ተሕልፎ ዘላ ስቓይ ዕድላ ክትርኢ ምስ ገደፈታ ነይራ። ኣቲ ራሔል ጓለይ፣ ንዕባ በጃኺ ከም ሰብ ክትኮኒ ፈትኒ። ቁሩብ ካልእስ ይትረፍ መዛረቢ ክኾነና ዋላ ዘይኮነ ወዲ ዘይተፍቅሪ። እዚ ሰብ ዝኾነ መእተውኪ ዘይብሉ ምስ በለታ፣ እሞ ማሚ፣ እውልና ገዲፉ ሰጥ ኢሉ ከም ሰብ ህይወቱ ምስ ዝመርሕኻ ትሕግዝኒ ዲኺ? ምስ በለታ፣ ራሄል ጓለይ፣ እዚ ቆልዓ ገለ ጌርክሉ እምበር ደሓን ሽዑ ንሪኦ ምስ በለታ፣ ሓቒፋ ስኢማ ናብ ክፍላ ብታሕጓስ ከደት። ዳኒ ሽጋራ ክስሕብ ኢሉ ኣብ ኣፉ ቀርቂሩ ላይተር ወሊዑ ኣጸግዐ። እንተኾነ ኣብ ቅድሚኡ ራሄል ተቐጀለቱ። ዳኒ ሓወይ በጃኻ ንኣይ ክትብል፣ ንኣይ ክትብል በጃኻ ዳኒ ሓወይ ግደፎ በጃኻ ዝብል ዘረባ ደጋጊሙ ኣብ ሓንጎሉ ደዋወለ። ክላ እንታይ መዓት እዩ እንዳበለ ካብ ኣፉ ኣውፂኡ ደርብዩ ረገጹ። እንተኾነ ግና ኣይከኣለን። በቃ ሰሓብ ሰሓብ እንዳበሎ ተሸገረ። መሊሱ እውን ሓንቲ ካብቲ ባኮ ኣውፂኡ ኣብ ኣፉ ቀርቂሩ ላይተር ወልዐ። ሕጂ እውን ራሄል እንዳነበዐት ስለ ዝተረኣየቶ ኡፋ ኢሉ ኣብ መሬት ኣውዲቑ ኣማጠቓ። ግና ወልፊ ብቐሊሉ ከፋርጎ ኣይመረጸን። በቃ ተሓናነቕ ኮነ። ክሳብ ሓንቲ ትተርፍ ኣብ ኣፉ እንዳቀርቀረ እንዳደርበየ ተቓለሰ። ነታ ሓንቲ ግና ቆልዓ ቀልጢፉ ኣይጎይኑ፣ መጀመርታ ታተ ክብል ኣለዎ ሓቀይ ዝበለ እዩ ዝመስል። ነታ ናይ መወዳእታስ ኣይገደፋን፣ ሰሓባ ደኣ። ኣታ ኣቦ፣ እሞ ብዛዕባ ራሄል እንታይ እንተገበርና ይሓይሽ? ኣብ መኪና ኮይኖም እዮም ሚኪ ምስ ኣቦኡ ዘዕልል ዘሎ። ዝሓይሽ ደኣ ናብ ሓወቦታታ ናብ ደገ ምስዳድ እዩ እምበር፣ ካልእ ደኣ እንታይ ምርጫ ኣለና ኢልካና ኢኻ? ዝግበር የለን። ከምዚ ኢላ ትምህርታ ክትቅጽል ኣይኮነትን። ምስዚ ዕዋላ ቆልዓ ድማ ዓይንና እንዳርኣና ክንገድፋ ኣይኮናን ምስ በሎ፣ እሞ ምስ ካልእ ጥዑይ ሰብ ዋላ እንተተሓጸየትከ ካብ ጥቓና ካብ ትርሓቕ ምስ በለ ሚኪ፣ ንሱ እውን ሓደ ጽቡቕ ኣማራጺ እሞ ኣነ ዝፈልጦም ብዙሓት ንገዛና ዝበቕዑ ኣሎ ምስ በለ ኣቦኡ፣ ሓደ እውን ኣሎ ኣነ ዝፈልጦ ዮናስ ዝበሃል ሃንደበት ኣፍቂረያ ይብል ነይሩ እሞ ንሱ ኩሉ ነገሩ ጽፉፍ እዩ፣ ርኹባት እዮም ድማ ምስ በለ፣ ደሓን ጸበቐ ጥራሕ ጽቡቕ ጌርካ ሕተተሉ በለ ኣቦኡ። ራሄል ናብ ትምህርቲ ክትከይድ ክሳብ ዝኸውን ዝኸውን ተፈቒዱላ እዩ። እዚ ግና ስድርኣ ከመላልስዋ ፍቓደኛ ምስ ትኸውን ጥራሕ እዩ። ኮይኑ እውን ፈትያ ከይፈተወት ዝተሰማምዐት። ቀዳም ግና ሞሊቓ ተሓቢኣ ናብ እንዳ ዳኒ ገዛ ከይዳ ኣጋጣሚ ስለ ዝጸንሓ ናብ ማእከል ከተማ ብምኻድ ጥዑም ኣየሮም እንዳኣስተማቐሩ ሸና ይብሉ ነበሩ። ኣብ ሓደ ካፈ ጸኒሖም መሊሶም ናብ ካልእ እንዳ ክዳውንቲ ብሓይሊ ጎቲታ ሒዛቶ ትኣቱ እሞ ክዳውንቲ ትገዝኣሉ ኮለል ክብሉ ስለ ዝደኸሙ መወዳእታ ፊልም ክርእዩ ናብ ሲኒማ ኣተዉ። ፍቕሪ እንተኾይኑ ፍቕሪ ክኸውን ኣለዎ። ናይ መጻኢ መጻኢ ኣለዎ። ነቲ እዋን ግና ብጽቡቕ ከተስተማቕሮ ኣለካ። ከይተጸባጸብካ ብክፉት ልቢ ብሓጎስ ከተሕልፎ ክትክእል ኣለካ። ፍቕሪ ማለት ኣብ ዓራት ጥራሕ ምድያብ ዝመስሎም ሰባት ብዙሓት ኣለዉ። ፍቕሪ ግና ኪንዮ ኣብ ዓራት ምድያብ፣ ሓሳብ ንሓሳብ ትለዋወጥ፣ ትደጋገፍ፣ ትተሓጋገዝ፣ ጎደሎኻ ትመላልኣሉ፣ ትስሕቐሉ፣ ትጻወተሉ፣ መንፈስካ ትለዋወጠሉ እሞ ካብዚ ዝዓቢ መክሰብ የብሉን። ኣብ ዝተራኸብካሉ ግዜ ግና ናብ ዓራት ጥራሕ ትጓየ እንተኾንካ እሞ ሽዑ ሕቖ ንሕቖ ተዋሒብካ ካልእ ጉዳይካ ትገብር እንተኾንካ ፍቕሪ ዘይኮነስ ስምዒታዊ ድሌት ጥራሕ እዩ ዘራኽበካ ማለት እዩ። ኣታ ዳኒ ሓወይ፣ መመሊሰ እምበር ይፈትወካ ኣለኹ ምስ በለቶ፣ ኣነኸ ራሄላ ማዕረ ክንደይ ከም ዘፍቅረኪ ብምንታይ ድየ ኣረጋጊጸ መሲልኪ? ነቲ ብሌን ዓይነይ እስትንፋሰይ ዝኾነ ሽጋራ ክረጋግጾ ከለኹ ምስ በላ፣ ከምዚ ገይሩ ዘፍቅረኒ ሰብ ብምርካበይ ዕድለኛ እየ ምስ በለቶ፣ ኣነ እምበር እሞ ትጅምር ኣላ ነዛ ፊልም ዶ ክሪኣ? ወዓልና ቦታ ካልእ ዝነበረ መቼም ከም ብሓድሽ ፈንጢሕኪ ትሰርሕኒ ኣለኺ ምሽ ምስ በላ፣ ሰብ ከይትርብሽ እንዳተሰከፈት ሰሓቕ ብሰሓቕ ኮነት። ዘሐጉስ ብስራት ሒዘ መጺኤካ ኣለኹ። ዮናስ፣ ንሓፍተይ ኣፍቂርካ ኢለ ኮርየልካ ነይረ ሓቀይ? ይቕሬታ፣ የግዳስ ካብ ካልእ ሰብ ንስኻ ትሓይሽ ኣብ ዝብል መደምደምታ በጺሐ ኣለኹ። ግና ኣነ ዘይፈልጦ ነገራት እንተሎ ብዛዕባኻ ንገረኒ፣ እርይ ቁጽር ኣቢልካ ምስ በሎ፣ ዮናስ ብዘይ ልቡ ብታሕጓስ ተሲኡ ይዘል ነበረ። ኮፍ በል፣ ምሉእ ሓጎስ ክኾነልካ። ንቕድም ኣነ ዘይፈልጦ ብዛዕባኻ ዘበለ ንገረኒ ምስ በሎ፣ ሕራይ ኢሉ ኮፍ በለ እሞ ክሓስብ ድሕሪ ምጽናሕ፣ ኣነ ኣብቲ ንስኻ ትኣምኖ ሃይማኖት ኣይኣምንን እየ። ማለት እምነትና በበይኑ እዩ ምስ በሎ፣ ማለት ኣይተረድኣንን በለ ሚኪ።